ትግራይ ተዘይኮይነ ብላሽ በሉኒ። መዓሰ ኮይነ ኣነ፣ ኣነ ንትግራይ ተዘይኮይነ ብላሽ በሉኒ። መዓሰ ኮይነ ኣነ፣ ኣነ ንትግራይ ተዘይኮይነ። ፌስቲቫል መኸተ ትግራይ 2021። ህዝቢ ትግራይ ናብ ገዛእ መረበቱ ብዝመጽእዎ ባዕዳውያን ወረርቲ ኣዝዩ ብዘስካሕክሕ መልክዑ ክቡር ህይወቱ ዝስእነሉ፣ ርሂጹ ጽዒሩ ግዒሩ ዘጥረዮ ጥሪቱ ዝዝመተሉ፣ እርኑባት ደቁ ብኣራዊት ወተሃደራቶም ዝዕመጻሉ፣ ኣብያተ እምነቱ በቶም ግፍዐኛ ወረርቲ ዝተራኸሰሉን ዝዓነወሉን፣ ህዝቢ ከም ህዝቢ ድማ ኣብ ከቢድ ጥሜትን ዓጸቦን ኣብ ዝርከበሉ ኣብዚ ፈታኒ እዋን፣ ኣብ ደገ ዘሎ ይኹን ኣብ ዓዲ ዝርከብ ህዝብና በዚ ፈጺሙ ድምብርጽ ከይበለ፣ እንተወቕዕዎ መሊሱ እናጠንከረ፣ እንተንድድዎ መሊሱ እናጓሃረ፣ እምቢ ንመግዛእቲ፣ እምቢ ንባርነት ኢሉ ርእሱ ኣብ ዘቕንዐሉን ንኹሎም ጸላእቱ ከከመመጻጽኦም ብልዑል ሕራነ እናመከተ ህልውንኡ ኣብ ዘረጋግጸሉ ኣብ ወሳናይ መድረኽ መኸተ ንርከብ። ፌስቲቫል መኸተ ትግራይ 2021 እውን ከምቲ ልሙድ ፍናን ተሰሚዕና እንጉይለሉ ዘይኮነስ፣ ኣብ ዓድን ኣብ ወጻእን ዘሎ ቃልሲ መኸተ ትግራይ ከመይ ተዋዲዱ ይኺድ እሂን ምሂን እንበሃሃለሉ፣ ነቲ ዘይተርፍ ዓወት ኣሚንና፣ ዳግመ ህንጸትን ምሕደራን መጻኢት ትግራይ ኣመልኪትና ብዕምቀት እንዝትየሉ፣ ማእኸል ስሕበት ፖለቲካ፣ ቁጠባ፣ ፍልጠትን ምርምርን መጻኢት ትግራይ ብኸመይ ክቃነ ይግባእ ብዓሚቕ ምሁራዊ ትንታነ ደጊፍና እንዝትየሉ ፌስቲቫል መኸተ እዩ። ኣይግዛእን እምቢ፣ ኣነስ ኣይስኮንን እምቢ፣ ኣነስ ኣይብርከኽን እምቢ፣ መንዴ ትግራዋይ እንዴ። ካብ 27 ጁላይ ክሳብ 1 ኦገስት 2021 ማሕበርኩም ማሕበር ተጋሩ ሰሜን ኣሜሪካ ኣብ ደንቨር ኮሎራዶ ዘሳልጦ ፌስቲቫልኩም ፌስቲቫል መኸተ ትግራይ ኩሉ ተወላድ ትግራይን ፈታዊ ትግራይን ፈጺሙ ንኸይተርፍ እንትንጽውዕ፣ ጽንዓት፣ ሓቦን ሕራነን ወለድና ሰኒቕና፣ ትግራይና ካብ ወረርቲ ሓይልታት ንሓንሳብን ንሓዋሩን ሓራ ንምውጻእ፣ ሓሳረ መከራ ህዝብና ድማ ከብቅዕ ንምግባር ዳግም ቃል እንኣትወሉ ፌስቲቫል መኸተ ብምዃኑ እዩ። ኣብ ፌስቲቫል መኸተ ትግራይ እቶም ልሙዳት ዋዕላታት ደቂ ኣንስትዮ፣ መናእሰይ፣ ኣብ ህልው ኩነታት ኣመልኪትና ምስ ተወከልቲ መንግስቲ ትግራይ እሂን ምሂን እንበሃሃለሉ መድረኽ፣ ኢሉ እውን ማተስኣ ተሳልጦ ዓመታዊ ኮንፈረንስን ካልኦት ነዚ ዘለናሉ መድረኽ ዝምጥኑ ምድላዋትን ዝሳለጡ እንትትከውን፣ ኩሉ ካብ ፌስቲቫል መኸተ ትግራይ ዝርከብ ኣታዊ ድማ ብቐጥታ ናብ መኸተ ማሕበር ልምዓት ትግራይ ኣታዊ ይኸውን። ካብ 27 ጁላይ ክሳብ 1 ኦገስት 2021 ኣብ ዴንቨር ኮሎራዶ የራኽበና። ፌስቲቫል መኸተ ትግራይ 2021። ዓወት ትግራይ ናይ ግድን እዩ። መስመርና ዓቲርና ንመኸተ መስመርና ኣጽኒዕና።